ሰላም፣ ከመይ ትኾኑ ክቡራት ተኸታተልቲ መደበይ? ከመይ ቀኒኹም? ሎሚ ድማ ብሓድሽ ኣርእስቲ ተራኺብና ኣለና። ክሳብ መወዳእታ ክትከታተሉኒ ብኽብሪ ይዕድመኩም። ደቂ ኣንስትዮ ካብ ደቂ ተባዕትዮ እንታይ ይደልያ ወይ ድማ ከመይ ክኾነለን ይደልያ ዝብል ክንርኢ ኢና። ደቂ ተባዕትዮ ጓል ገንዘብ ተለኒ፣ መኪና ተለኒ፣ ገዛ እንተለኒ እንታይ ኮይና ዘይትደልየኒ ዝብል ኣበሃህላ ኣለዎ። ይኹን እምበር ደቂ ኣንስትዮ ብዙሕ ዝተጋነነ ድሌት የብለንን። ደቂ ኣንስትዮ ካብ ዝኾነ ወዲ ተባዕታይ ብቐሊሉ ዘይረኽብኦ ሸሞንተ ድሌታት ኣለወን። ስለዚ ነዚ ከተማልኡ ትኽእሉ ዶ? እስከ እቶም ሸሞንተ ድሌታት እንታይ እንታይ እዮም ንርኣዮም። ፍትዋት፣ ናብ ቻነል ሓደሽቲ ዘለኹም ተኾይንኩም ሳብስክራይብ ምግባር ኣይትረስዑ ኢኹም። ነቲ በብግዜኡ ዝፍንወልኩም ቪድዮ ከየምልጠኩም ድማ ነታ ናይ ቃጭል ምልክት ጠውቕዋ ኢኹም። ቀዳማይ፣ ደቂ ኣንስትዮ ደቂ ተባዕትዮ ግልጺ ክኾኑሎም እየን ዝደልያ። ማለት ብዙሕ ነገር ከማልኣለን ይኽእል ይኸውን እዩ። ይኹን እምበር እንተ ደኣ ዝሓብኣለን ኮይኑ፣ ግልጺ ተዘይኮይኑ ምቹእነት ኣይስምዐንን እዩ። ንዕኡሲ ቀዳመይቲ መናብርቱ ኮይና ኣይስምዓን እዩ። እዚ ድማ ዘየሐጉስን ምስኡ ንምንባር ክኸብዳ ይኽእል እዩ። መብዛሕትኡ ግዜ ገንዘብ ዕላማ ገይረን ዝምርዓዋ ደቂ ኣንስትዮ ድሕሪ ቁሩብ ግዜ ክፋትሓ፣ ክፈላለያ እየን ዝረኣያ። እዚ ንምንታይ ከምኡ ኮይኑ እንተኢልና ድማ እቲ ሰብ ጽቡቕ ናብራ ከናብረን ዝደለይኦ ክረኽባ ኢለን እየን ዝሓስባ። ድሕሪ ዝተወሰነ ግዜ ግን ብዛዕባ ስርሑ፣ መንነቱ፣ ምእታው ምውጽኡ ዋላ ሓደ ዘይትፈልጥ ተኾይና ልክዕ ኣብ ገዛ ንመፍረ ጥራይ ዝተቐመጠት ኮይኑ እዩ ዝስምዓ እምበር ከም ካልኣይቲ ኮይና ኣይስምዓን እዩ። በዚ እዩ ድማ ሓዳር ናብ ፍትሕ ዝበጽሕ። ስለዚ ሓደ ወዲ ተባዕታይ ንበዓልቲ ቤቱ ወይ ከኣ ኣፍቃሪቱ ግልጺ ክኸውን እዩ እቲ ዝበለጸ። ካልኣይ፣ ደቂ ኣንስትዮ ዝርድአን ወዲ ይደልያ። እምበኣር ዝርድኣ ክንብል ከለና ጥራይ ርእይዋ ከምዚኣ ደልያ፣ ከምዚ የድልያ ምባል ጥራይ ዘይኮነ፣ ካብ ጽፍሪ እግራ ክሳብ ጸጉሪ ርእሳ ርእዩ ዝፈልጣ፣ ዝርድኣ፣ ብትኽክል ድሌታ ዝፈልጠላ፣ ውሽጣ ዘንብባ እያ ትፈቱ፣ እዚኣ ትፈቱ፣ እዚኣ ትጸልእ እዩ ዝብል። ኣብ ዝኾነ ግዜ ከማን ዋይ በዓልቲ ቤተይ ተትኸውን ነይራስ ነዚ ከምዚ ምበለት ወይ ምገበረት ወይ ከምዚኣ ትብል ትፈቱ፣ ከምዝን ከምዝን ግን ትጸልእ ኢሉ ብዛዕባኣ ርግጸኛ ኮይኑ ክዛረብ ክኽእል ኣለዎ። ከተዕልሎ ከላ ዝርድኣ እምበር ስለ ምንባር ምስኣ ዝነብር ዘይኮነ። ብዛዕባኣ ዋላ ሓደ ዘይፈልጥ ተኾይኑ፣ ንኣብነት ዝኾነ ናይ ገዛ ንብረት ዓዲጉ ይመጽእ እሞ ግን ድሌታታ ዘይፈልጥ ስለ ዝኾነ ንሳ ዘይትደልዮ ገዚኡ ይመጽእ። እታ ጓል በቃ ብዛዕባኣ ዋላ ሓንቲ ግዲ ከም ዘይብሉ ኮይኑ ይስምዓ። ስለዚ ደቂ ኣንስትዮ ብጽቡቕ ድሌተን ዝፈልጥ ዘንብበን ወዲ ይደልያ። ሳልሳይ፣ ደቂ ኣንስትዮ ዝሓስበለን ወይ ከኣ ዝሓልየለን ወዲ ይደልያ። መቸም ብሓንሳብ ዘለዉ ስለ ዝፈትዋን ዝሓልየላን እዮም ብሓንሳብ ዘለዉ ክትብሉ ትኽእሉ ኢኹም። ይኹን ደኣ እምበር ደቂ ኣንስትዮ ኣብ ዝኾነ ምንቅስቓሳትኩም ተሓሊለንን ኣይተሓሊለንን ቸክ ይገብራ እየን። ንኣብነት ኣብ ባህልና እኮ ብዙሕ ልሙድ ተዘይኮነ ክዳና ዘቐብላ፣ ኮፍ ዘብላ፣ ማዕጾ ዝኸፍተላ ዝኣመሰሉ ትደሊ ማለት እዩ። ንረኣይኡ ከምዚ ናይ ቀበጥበጥ ክመስል ይኽእል እዩ፣ ግን ንበዓልቲ ቤቱን ወይ ከኣ ነፍቃሪቱን ዝሓስበላን ዝሓልየላን ወዲ ምንቅስቓሱ ኩሉ ይፍለጥ እዩ። ንኣብነት ኢዳ ክሕዛ ይኽእል፣ እዚ ትበልዒ፣ እዚ ኣይትበልዕን፣ እዚ ኣይትግበሪ ከይጎድኣኪ ገለ ክብላ ይኽእል እዩ። ስለዚ ከምዚ ክብላ ከሎ ከም ዝሓስበላን ከም ዝግደሰላን ስለ ትፈልጥ ምልኣት ይስምዓ። ራብዓይ፣ ደቂ ኣንስትዮ ብኣካልን ብኣእምሮን ሓያል ዝኾነ ወዲ ይደልያ ወይ ከኣ ይፈትዋ። መብዛሕትኡ ግዜ ደቂ ኣንስትዮ ዝከላኸለለን ወዲ ምስኡ እየ ዘለኹ ኢለን ዘተኣማምነን ወዲ ይደልያ። ኣብ ዝኾነ ኣጋጣሚ፣ ኣብ ስራሕ፣ ኣብ ዕዳጋ፣ ገለ ዝኣመሰሉ ቦታታት በዓልቲ ቤተይ ተተንኪፋ ወይ ከኣ ተዋሪዳ ኢሉ ክበኣስን ክካታዕን ዝፍትን ንዓኣ የማናይ ኢዳ ዝኸውን ወዲ ትደሊ። ዋላ ንዕኡ እውን ኣብ ዝኾነ ኣብ ስርሑ፣ ኣብ ህይወቱ፣ ኣብ ጥዕንኡ ዝኾነ ከጋጥሞ ከሎ ዋይ ኣነ ኢሉ ቀልጢፉ ሞራል ዝሰብር ወዲ ኣየሐጉሰንን ኣይፈትዋን እውን። ትዕግስተኛ ዝኾነ ወዲ ይደልያ። ኣጆኺ፣ ኣብ ጎንኺ ኣለኹ፣ ሓንቲ ትኾንን ኢኺ ከምዚ ዝብላ ትኾርዓሉ ወዲ ትደሊ። ሓምሻይ፣ ፍቕሪ ዝህባ ወዲ ትደሊ። እዚ ማለት ድማ ፍቕሪ ንዓኣ ጥራሕ ዘይኮነስ ንኻልኦት ሰባት ዝርሕርሕ ወዲ ትደሊ። ኣብ ብዙሕ ማሕበረሰባት ደቂ ተባዕትዮ ጀጋኑ፣ ተባኣስቲ፣ ዘይፈርሑ ሓያላት ኮይኖም ከይተረድኦም ክዓብዩ ከለዉ፣ ወዲ እኮ ብርቱዕ እዩ ገለ እንዳተባህሉ እዮም ዝዓብዩ። ስለዚ ድማ ምባኣስ፣ ዘይምፍራሕ፣ ሳዕሪ ኮንካ ንኽትረአ ከም ባህሪኦም ኮይኑ እዩ ዝዓቢ። ስለዚ እዚ ከምዚ ዓይነት ባህሪ ኣብ ካልኦት ሰባት ከተተግብሮ ክትርኢ ከላ ፍትወታ ይጎድል እዩ። ስለዚ ንኻልኦት ርሕሩሓት፣ ሓዘንቲ፣ ፍቕሪ ዝህቡ ኣወዳት ክኾኑ ትደሊ ወይ ከኣ ትፈቱ። ሻድሻይ፣ ደቂ ኣንስትዮ ዘቕስነን ወዲ እየን ዝደልያ። ኣፍቃሪትካ ወይ ከኣ በዓልቲ ቤትካ ብኣኻ ቅስንቲ ክትከውን ኣለዋ። ሎሚ ከምዚ ክንከውን ንኽእል ኢና፣ ጽባሕ ከምዚ ከይንኸውን ኢላ ትሻቐለሉ እንተኾይና፣ ምሳኻ ሕጉስቲ ስለ ዘይትኸውን፣ በቃ ቅስን ክትብል መታን ንዕኡ ዝኸብዶ ነገር የለን ኢላ ኣባኻ ክትተኣማመን ትደሊ። ኣብ ህይወታ ወይ ህይወትኩም ዘድልየኩም ዓይነት ነገር ትገብር ወዲ ክትከውን ኣለካ። ስለዚ ብንዋይ ይኹን ብኣእምሮ ዕረፍቲ ዝህባ ወዲ ኣብዚሓ ትደሊ። ሻብዓይ፣ ደቂ ኣንስትዮ እሙን ወዲ ይደልያ። መቸም ኩላትና እሙናት እንዲና ክትብሉ ትኽእሉ ኢኹም። ግን ግዲ ዘይብሎም ብዙሓት ሰባት ኣለዉ። እሙናት ምዃኖምን ዘይምዃኖምን ንኽትፈልዮም ዘጸግሙ፣ ኣብ ህይወቶም ዘይጥንቁቓት፣ ወጀሃላይ ኣተሓሕዛ ዝሕዙ። ነዞም ከምዚኦም ዓይነት ሰባት ድማ እምነትካ ክተሕድረሎም ትጠራጠር። ደቂ ኣንስትዮ ድማ ነዚኦም ከምዚኦም ዓይነት ኣወዳት ምስ ረኣያ፣ ደቂ ተባዕትዮ ብሓፈሻ እምነት ዘይብሎም ኢለን ይሓስባ። ግን ህይወታ ትህቦ፣ እምንቶኣ ትህቦ ወዲ እያ ትደሊ። ሻምናይ፣ ዝሪኣ ወዲ ትደሊ። ዝሪኣ ክበሃል ከሎ ዝጥምታ ጥራሕ ዘይኮነስ፣ ኩልንትናኣ ዝዕዘብ፣ ስምዒታ፣ ሓጎሳ፣ ጓሂኣ፣ ቅርጻ፣ ምንቅስቓሳ፣ መልክዓ ዝንእደላ፣ ህይወታ፣ ናብራኣ ኩሉ ተዓዚቡ፣ ብዛዕባ ስርሓ ኮነ ኣካይዳኣ ኩሉ ገምጊሙ፣ ከምዚ ግበሪ፣ ነዚ ግደፊ፣ ነዚ ወስኺ፣ እዚ ኣጉድሊ ዝብላ፣ ብዛዕባ ቤተሰባ ዘማኽራ፣ ዝጎደላ ኩሉ ዝምልኣላ፣ ምስኣ ስለ ዘለኹ፣ ምስኣ ምህላወይ ጥራይ እኹል እዩ ዘይብል፣ ንሳ ኩሉ ነገር ክትገብሮ ትኽእል እያ ዝብል ዘይኮነ፣ ኩሉ ግዜ ዝከታተላ ወዲ ትደሊ። ክትኣቱ ክትወጽእ ንሱ ኣለኒ ኢላ ትኾርዓሉ ወይ ከኣ ትሕጎሰሉ ወዲ ትደሊ። ኩሎም ኣወዳት እኮ ነፍቀርቶም ይዕዘብወን ወይ ከኣ ይከታተልወን እዮም። ግን ኣብ ተግባር ዘየርእይዎ ኣወዳት ኣለዉ። ዝተኸደነቶ እኳ ዘይዝክሩ ኣወዳት ኣለዉ። እዚ ንእሽተይ ነገር እኳ ተመሰለ፣ ንደቂ ኣንስትዮ ግን ዓቢ ቦታ ስለ ዘለዎ፣ ኣብ ዝኾነ ግዜ ብደቂቕ ክዕዘባ ወይ ከኣ ክከታተላ ክእላ እየን። ደቂ ኣንስትዮ ብተፈጥሮአን ኣዝየን ስለ ዝዕዘባ፣ ከምዚ ምስ ትብለን ድማ ምሉኣት ስለ ዝገብረን፣ ሕጉሳት ስለ ዝገብረን፣ ከምኡ ኩነለን። ብርግጽ ኣሸጋሪ ክመስል ይኽእል እዩ። ሕጉስ ናብራ ንምንባር ምሳኹም ዘላ ጓል ሕጉስቲ ንኽትከውን ግን፣ ብኣኻ ኩርዕትን ሕጉስትን ክትከውን ነዚ ዝበልናዮ ነገር ግበር ኢኻ። ዝፈትወኩም ክቡራት ተኸታተልቲ መደበይ፣ ንሎማዓንቲ ሒዘልኩም ዝመጻኹ እዚ መስል ነይሩ። ፈቲኹሞ ትኮኑ ተስፋ ገብር። ተፈቲኹሞ ነዛ ቪድዮ ላይክ ምግባር ኣይትረስዑ ኢኹም። ኣብ ዝመጽእ ብኻልእ ኣርእስቲ ክሳብ ንራኸብ ሰላም ቀንዩ፣ ሰሰናዩ ንዓኹም።